ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ሰላም፣ ጸጋ፣ ምሕረት፣ ፍቕሪ ናይ እግዚኣብሔር ኣቦ ድበዝሐልኩም። ኣነ ሓውኹም ሰላሓዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶክሆልም ስዊድን። ናይ መዓልቲ ቃል ድብል ፕሮግራምና እዩ። ሎሚ ድማ ነዚ መዓልቲ ዝኸውን ናይ ብርሃን ቃል ሓቢርና ክንካፈል ኢና። ሎሚ እንካፈሎ ቃል ንእምነትካ ተጠቀመላ ዝብል እዩ። ንእምነትኪ ተጠቀመላ። እግዚኣብሔር ኣምላኽ ስሙ ይባረኽ። እምነት እንተተጠቂምናሉ ጥራሕ እዩ ብእኡ ክንዓቢ ንኽእል። ገለገለ ሰባት ነታ ዝተዋሃብዋ እምነት ይጥቀሙላ እሞ ብኣኣ ድማ ብዙሕ ነገር ከከናውኑ ትርኢ ኢኻ። ገለገለ ግን ንእምነቶም ደይጥቀሙ ሰባት ከዓ ኣለዉ። መጀመርታ ስለ እምነት ክነግረኩም ዝደሊ፣ ካብ ጌጋ ዝኾነ ኣረዳድኣ ክንወፅእ ዘለና፣ እቶም ንክርስቶስ ዝተቐበልኩም፣ ብጎይታ ዳግም ዝተወለድኩም ዘበልኩም፣ ንእግዚኣብሔር ኣምላኽ እምነት ሃበኒ፣ እምነት ወስኸኒ ኢልኩም ምጽላይ ኣየድልየኩምን እዩ። ንምንታይ ተደኣ ኢልኩምኒ፣ መጽሓፍ ቅዱስ ስለ እምነት ክዛረብ ከሎ ኣብ ይሁዳ ምዕራፍ 1 ጥቕሲ 3 ከምዚ ዝብል ቃል ኣሎ፣ "ኣቱም ፍቑራተይ፣ ብዛዕባ ሕብረት ምድሓንና ብኹሉ ቅንኣት ክጽሕፈልኩም ምስ ደሊኹ፣ በታ ሓንሳእ ንቅዱሳን እተዋህበት እምነት ስሪኹም፣ በታ ሓንሳእ ንቅዱሳን እንታይ ዝኾነ ዝተዋህበት፣ ሓንሳእ ተዋሂባ እያ እታ እምነት፣ ዝተዋህበት እምነት ክትጋደሉ ጽሒፈ ክመኽረኩም ናይ ግዲ ኮነኒ" እዩ ዝብል። ኢየሱስ ክርስቶስ ንዘለኣለም ጎይታ እዩ። ቅዱሳን ንጎይታና ኢየሱስ ክርስቶስ ክንቅበሎ ቃል ወንጌል ምስ ሰማዕና፣ እቲ ናይ ወንጌል ቃል እሱ ናይ እምነት ቃል ስለ ዝኾነ፣ እምነት ተሰኪሙ እዩ ናብ ውሽጥና ኣትዩ። ስለዚ ሓንሳብ ንኹሉ ግዜ እትኸውን እምነት ብቓል እምነት ናብ ውሽጥና ኣትያ እያ። ድሕሪ እዛ እምነት እዚኣ ንእግዚኣብሔር እምነት ክበካ ኣይልመንን እዩ፣ እምነት ክበካ ኣይጽለይን እዩ። እንታይ ደኣ ይግበር ተደኣ ኢልኩምኒ፣ ነታ ሂቡካ ዘሎ እምነት ንዓኣ ብምጥቃም ብኣኣ ምዕባይ ናትካ ግደ እዩ ዝኸውን። ስለዚ ነብሲ ወከፍና ንኹሉ ኸግብረና ዝኽእል እምነት ኣብ ውሽጥና ጎይታ ሂቡና እዩ። ነገር ግን በዛ እምነት እዚኣ ክንዓቢ፣ ትሬኒንግ ክንገብር፣ ብኣኣ ንኹነታት ምቕያር ክንላመድ፣ በታ ውሽጥና ዘላ እምነት ንህይወትና ምቕያር ክንላመድ፣ ብኣኣ ጌርና ድማ ክንዓቢ ናይ እግዚኣብሔር ፍቓድ እዩ። ስለዚ ሎሚ በታ ኣብ ውሽጥኻ ዘላ እምነት እንታይ ትገብር ኣለኻ? በታ ውሽጥኻ ዘላ እምነት እንታይ ትገብር ኣለኺ? ንብዙሕ ነገር ክቕይር ዝኽእል እምነት ኣብ ውሽጥኺ ከም ዘሎ ሓሲብኩ ዶ ትፈልጢ? ክትሰርሕሉ ትኽእል እምነት ከም ዘለኪ ሓሲብኩ ዶ ትፈልጢ? ንብዙሕ ኩነታትካ፣ ንትሪኦ ዘለኻ ነገራትካ ክቕይር ዝኽእል እምነት ኣብ ውሽጥኻ ከም ዘሎ ሓሲብካ ዶ ትፈልጥ? ነገር ከጋጥም ከሎ ብእምነትካ ተጠቂምካ ክትፈትሕ ዶ ትሓስብ ወይስ ንላዕልን ታሕትን ናብ ሰባት ኢኻ ትጎይ? ርኢኹም ኣሕዋት፣ ካብ ናይ ሰብ ረድኤት ንላዕሊ ብዙሕ ነገር ኣብ ህይወትና ክልውጥ ዝኽእል እምነት ናይ እግዚኣብሔር ተዋሂብና ኢና። ነዛ እምነት እዚኣ ግን ተጠቀምቲ የድልይዋ፣ ዝጥቀሙላ ሰባት ትደሊ። ስለዚ እምነት ሓንሳብ ኣትያትና እያ። ነታ እምነት ግን ከም ኣጠቓቕማና ዕቤትና ይፈላለ እዩ። ብመጠን ዝተጠቀምናላ ኢና በታ እምነት እቲኣ እናዓቢ። ልክዕ ከም ኣካላት ናይ ሰብ እንተ ደኣ ትሬኒንግ ክትገብረሉ ጀሚርካ፣ ቅርጽታት ክሕዝ ዝጅምር፣ ኣካላትካ ክውስኽ ዝጅምር፣ ልክዕ ከምኡ ድማ እታ ክትዓብየላን ክትጋደለላን ዘለካ እምነት ኣብ ውሽጥኻ እያ ዘላ። ግን ፈትና፣ ተጠቀመላ፣ ዕየየላ። እግዚኣብሔር ኣምላኽ ኣብ ህይወትና ነታ ዝሃበና እምነት ክንጥቀመላ፣ ብኣኣ ጌርና ሪዛልት ኸነምጽእ፣ ውጽኢት ከነምጽእ ይደልየና እዩ። ኩሉ ግዜ ኣብቲ ናይ ቤቢ ስቴጅ፣ ኣብቲ ናይ ቆልዓ ደረጃ ሃበኒ፣ ሃበኒ፣ ሃበኒ ኣብ ዝብል ክንነብር ኣምላኽ ኣይደልን እዩ። ምኽንያቱ ካብቲ ሃበኒ ወፂና በቲ ዝሃበና እምነት ንነገር ከነምጽእ እግዚኣብሔር ይጽበየና እዩ። መጽሓፍ ክዛረብ ከሎ ዕብራውያን ምዕራፍ 11 ካብ 2 ክሳብ 3 ንታሕቲ እንድሕር ወሪድኩም፣ ብኣኣ እዩ ነቶም ዓበይቲ ዝተመስከረሎም ኢሉ። ርኢኹም፣ እቶም ዓበይቲ ዓበይቲ ዘበሎም ዝተመስከረሎም ነታ ዝተዋሃበቶም እምነት ኣብ ህይወት ስለ ዝተጠቀሙላ፣ ብኣኣ ክነብሩ ስለ ዝተጋደሉ፣ በታ እምነት ብምግዳሎም ብዙሕ ንኣምላኽ ዝኽብር ህይወት ስለ ዘምጽኡ፣ በዛ መንገዲ እዚኣ ዓበይቲ ተባሂሎም እውን ተመስኪሩሎም። ረእዩ ኣሕዋት፣ ኩሉ እቲ ዝረአ ካብቲ ዘይረአ ከም ዝኾነ ብእምነት ነስተውዕል ኣለና እዩ ዝበሃል። እዛ ውሽጥና ዘላ እምነት ክህሉ ዝግብኦ ነገር ከተህሉ ትኽእል እያ። ክግለጽ ዘለዎ ነገር ካብቲ ዘይረአ ዓለም ናብዚ ዝረአ ዓለም ከተምጽእ ትኽእል እያ። እቲ ሕቶ ግን ኣባኻ ዘላ እምነት ከምኡ ክትገብር ከም ትኽእል ሓሲብካ ትፈልጥ ዶ? ክትጥቀመላ ኸ ተጊህካ ትፈልጥ ዶ? መጽሓፍ ቅዱስ ኣብ ወንጌል ሉቃስ ዘገርም ዛንታ ኣሎ። ወንጌል ሉቃስ ምዕራፍ 8 ካብ ጥቕሲ 23። ክኸዱ ከለዉ ኸኣ ደቀሰ። ህቦቡላን ንፋስ ኣብ ባሕሪ ወረደ። እታ ጃልባኦም ከኣ ማይ መለአት፣ ፍርሃት እውን ሓዞም። ርኢኹም? እታ ጃልባ ማይ ምስ ኣተወት ተቓላጢፉ ኣብ ህይወቶም ዝተረኣየ ነቲ መሊእዎ ዘሎ ማይ ክኣሊ ዝኽእል፣ ካብቲ ኩነታት ንመርከቦምን ንጃልባኦምን ንህይወቶምን ከውፅእ ዝኽእል እምነት ኣይኮኑን ተጠቂሞም። እንታይ ደኣ ልክዕ ምስ ረኣይዎ ነቲ ማይ ኣብ ፍርሓት እዮም ኣትዮም። ረእዩ። ሽዑኡ ናብኡ ቀሪቦም "መምህር፣ መምህር፣ ጠፋእና" ኢሎም ኣተንስእዎ። የሱስ ግን ማይ ምስ መለአት እታ መርከብ ኣይተደሃለን፣ ኣይፈርሐን፣ ደቂሱ እዩ ነይሩ። ዋይ ተተባሃለ ኣማኒ ካብቲ ሓደ ምልክቱ ዕሩፍን ህዱእን እዩ። ቀጺሉ ከምዚ ኢሉ፣ ናብኡ ቀሪቦም "መምህር፣ መምህር፣ ጠፋእና" ኢሎም ኣተንስእዎ። ንሱ ኸኣ ተንሲኡ ነቲ ንፋስ ነቲ ማዕበል ማይ ገንሖ እሞ ስቕ በለ፣ ህድኣት እውን ኮነ። ሽዑ "ኣበይ ደኣ ኣላ እምነትኩም?" በሎም። ፈሪሆም ከኣ "እዚ ንንፋሳትን ማይን ዝእዘዞም እሞ ዝእዝዝዎስ መን ኮን እዩ?" እናተባሃሉ ተደነቑ። ብጣዕሚ እዩ ዝገርመኩም። የሱስ ክርስቶስ መጺኦም ምስ ነቕነቕዎ፣ መጺኦም ኣብ ቅድሚኡ ምስ ኣእወይሉ፣ ምስ በኸይሉ፣ ንብኽያቶምን ኣውያቶምን ድምጾም ሰሚዑ ኩነታት ምስ ቀየረሎም ግን ኣይተሓጎሰን። ንምንታይ ዘይተሓጎሰ እንተተባሃለ ብእምነት ገለ ነገር ክገብሩ ካብኦም እጽበ ነይሩ። እሶም ግን ኣብ ክንዲ ብእምነት ብብኽያት ንነገራት ከከናውኑ እዮም ፈቲኖም። ስለዚ ኢየሱስ በቲ ዝኸድዎ ጎደና ስለ ዘይተሓጎሰ፣ ወላ እኳ ድምጾም ሰሚዑ ነቲ ነገር እንተገበሮ፣ ካብኡ ንላዕሊ ግን ኣብ ህይወቶም ክርኢ ይደሊ ስለ ዝነበረ፣ "ኣበይ ደኣ ኣላ እምነትኩም?" ኢልዎም። "ኣይተጠቀምኩምላን" እዩ ዝብሎም ዘሎ። ርኢኹም ኣሕዋት፣ ኣብ ግዜ ጸበባ፣ ኣብ ግዜ መከራ፣ ኣብ ግዜ ካብቲ ዘለናዮ ደረጃ ናብቲ ዝቕጽል ምዕራፍ ክንከደሉ እንደሊ ከተሳግረና ትኽእል እምነት ናይ እግዚኣብሔር ኣብ ውሽጥና ኣላ። ስለዚ ካብ ምብካይ ንውፃእ፣ ካብ ምብካይ ሓሊፍና ካብ ናይ ቆልዓ ደረጃ ወፂና ብእምነት ንነገራት ምግጣም፣ ብእምነት ንነገራት ምልዋጥ፣ ክሳዕ መጨረሻ ስታንድ ትገብር እምነት ሒዝና ደው ብምባል ንእግዚኣብሔር ኣምላኽ ባህ ነብሎ። እቶም ብእምነቶም ንነገር ዝቕይሩ ንእግዚኣብሔር ብጣዕሚ እዮም ደሐጉስዎ። ኣምላኽ ሰማይ ነታ ዝሃበና እምነት ክንጥቀመላ ይጽበየና እዩ። ስለዚ እምነት ኣለካ እሞ ካብ እምነት ሃበኒ ኢልካ ምጽላይ ወፂኻ በቲ ዝተዋሃበካን በቲ ዝተዋሃበኪ እምነት ንነገራት ክትቅይሪ ንእምነትኪ ንእምነትካ ተጠቀምሉ። ሻሎም።